ሰላም ሰላም ክቡራት ተኸታተልቲ ናይ ሓሙሽተ ሜድያ፣ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም ከመይ ቀኒኹም? ሰላም ክትህሉ፣ ኣብዚ ኮሮና ቫይረስ ከዓ ነፃ ክትኮኑ ናተይ ምንዮት እዩ ማለት እዩ። እምበኣርከስ ክቡራት ኣሕዋት፣ ሎማዓንቲ ከዓኒ ከምቲ ኩሉ ሰብ ሓሳቡ ሸር ዝገብር ዘሎ፣ ማለት እቲ ኩሉ እንታይ ክንገብር ከም ዘለና፣ ኮሮና ቫይረስ እንታይ እዩ፣ ብኸመይ ንከላኸሎ ኩሉ ገሊፆሞ እዮም እቲኦም ወርልድ ሄልዝ ኦርጋናይዜሽን ዝበሃሉ፣ እቲኦም እኹል ኣፍልጦ ዘለዎም ብዛዕባ እቲ ሞያ፣ ብዛዕባ ናይ ሕክምና፣ ብዛዕባ እዚ ቫይረስ ሪሰርች ገይሮም እኹል ሓበሬታ ሂቦም ኣመሓላሊፎም ኣለዉ። ሕጂ ብወገነይ ከዓኒ ነዚ ሕብረተሰበይ ክጠቅም ይኽእል እዩ ዝበልክዎ፣ ደሓን ዝኾነ ሃናፂ ዝበልክዎ ሓሳብ ሒዘልኩም መፂአ ኣለኹ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። እምበኣርከስ ክቡራት ኣሕዋት፣ ሎማዓንቲ ብዛዕባ እዚ ኣብ ዓለምና ዘሸግር ዘሎ ሕማም ኮሮና ቫይረስ ዝበሃል፣ ብዛዕባኡ እየ ገለ ክብለኩም ማለት እዩ። ሕጂ ኩሉ እቲ መብዛሕትኡ ሓበሬታታት ተመሓላሊፉ እዩ። ኩሉ እቲኦም ክኢላታት ሰብ ሞያ ተዛሪቦምሉ እዮም ነዚ ሕማም። ኣነ ግን እቲ ቀንዲ ክዛረበሉ ደልየ ዘለኹ ኣብዚ ሕብረተሰብና፣ ህዝቢ ሓበሻ ዝበሃል ብሓፈሻ፣ እቲ ናቱ ዘለዎ ኣረኣእያ ኣብዚ ሕማም እየ ቁሩብ ስታይ ክገብር ማለት እዩ። እንታይ ዝብል እዚ ሕብረተሰብና ንሃና ሓበሻ ኩልና ከም ንብሎ ማለት እዩ። ዋ፣ እዚ ሕማም እዚ ሲ ብኣምላኽ እዩ መፂኡና፣ ሓጢኣትና በዚሑ፣ መርገም እዩ በቃ፣ ምጽኣት ዓለም መፂኡ ገለገለ ንብል። እዚ ግን ስለምንታይ ኢና ከምዚ ንብል? ማለት ቅድሚ ሕጂ ኣይሓለፈን ድዩ? ብዙሕ ሕማማት ሓሊፉ እዩ ቅድሚ ሕጂ። ካብ ዕዋፍ ዝመፀ ኢቦላ ድዩ፣ ኢንፍሉንዛ፣ ወይ ካልእ ካንሰር፣ ኤድስ፣ ኣዲ ትቁፀሮ ብጣዕሚ ብጣዕሚ ብዙሕ ብዙሕ ሕማማት ኣዝዩ ንዓለምና ዘሸገረ ብዙሕ ሕማማት ሓሊፉ እዩ ማለት እዩ። ሕጂ ንዕኡ ካብ ኣምላኽ መፂኡ ከምዚ ከምዚ ገለገለ ኢና ንብሎ ነርና ማለት እዩ። ኣብቲ ግዜ እቲ በቲ ሕማምቲ ከዓኒ ኣሽሓት ህዝቢ ህይወቶም ስኢኖም እዮም። ኣሽሓት ህዝቢ ሃሊቖም እዮም ማለት እዩ። መብዛሕትኦም ከዓኒ ምጽኣት ዓለም መጺኡ፣ በቃ እዚ ብኣምላኽ ዝወረደ እዩ ገለ እዮም ዝብሉ ነይሮም ኣብ ዝሓለፈ ኩሉ ማለት እዩ። እዚ ሕማም እዚ ግን ብናተይ ርእይቶ ማለት እዩ፣ ብኣምላኽ ዝመጸ ወይ መርገምና በዚሑ ወይ ገለ ገለ ኣይኮነን። ኣምላኽ ኩሉ ግዜ ከምቲ ንብሎ ኣምላኽ ደላይ ጽቡቕ፣ ደላይ ሰላም፣ ንሰብ ጽቡቕ ዝደሊ እምበር መጥፍኢ ንህዝቡ ኢሉ ዘምጽእ ሕማም ኮይኑ ኣይስምዓንን። እቲ ናህና ኣተሓሳስባ ግን ብኸምኡ ዓይነት በቃ ከምዚ ስቕ ኢልካ ካብ ክሳድ ንላዕሊ ፍርሒ ዝተላዕለ እዩ ከምኡ ዘዛርበና ዘሎ ኮይኑ ዝስምዓኒ። ሕጂ እንታይ እዩ እቲ ብኣምላኽ መጺኡ ከምዚ ከምዚ ምባልሲ ቅኑዕ ኮይኑ ኣይስምዓኒ ንዓይ። እዚ ከም ኖርማል ሕማም፣ ከምቲ ዝሓለፉ ካብ እንስሳታት ካብ ገለ ዝመጸ፣ እዚ ከዓኒ ካብ መንካዕ ድዩ ካብ ገለ መጺኦም ዝብልዎ ዘለዉ ማለት እዩ። ሕጂ ነዚ ሕማም እዚ ካብ ኣምላኽ መጺኡ ገለ ገለ ኢልና ክነስተማስል ገለ ዘይኮነ ወይ ክነስቆርቁር ዘይኮነ፣ ብትኽክል እቲ ናብ ኣምላኽ ምጽላይ ኩሉ ግዜ ጽቡቕ እዩ። ንኣምላኽ በቲ ናትካ ሃይማኖት ድዩ ናትካ እምነት ትብሎ ብኡ ምጽላይ ጽቡቕ እዩ። ግን እዚ ሕማም እዚ እንታይ ይብሉ ኣለዉ? እዚ ተኣኪብካ ብሓደ ምኽያድ ጽቡቕ ኣይኮነን። ኣብ መስጊድ ድዩ ኣብ ቤተክርስትያን ድዩ ወይ ቤት ትምህርቲ ከምኡ ካልእ እዚ ናይ መዘናግዒ ቦታታት ሬስቶራንት ብምሉኡ ማለት እዩ። እዚ ነቲ ሕማም ጠንቂ ይበሃል ኣሎ። ሕጂ ሲ ክትጽሊ ከለኻ ግድን ተኣኪብካ ቤተክርስትያን ጥራይ ዘይኮነ ንስኻ ፕራይቬት ኣብ ገዛኻ ክትጽሊ ትኽእል፣ መጽሓፍ ቅዱስ ኣለካ ክተንብብ ትኽእል፣ ቁርኣን ኣለካ ኣንቢብካ ክትጽሊ ትኽእል ኣብ ገዛኻ፣ ወይ ብዘሎ ቴክኖሎጂ ብዲጂታል ብስካይፕ ግሩፕ ጌርካ ክትጽሊ ክትእከብ ትኽእል። ክትጽሊ እንተደሊኻስ ብዙሕ ውሑስ ኣገባባት ኣሎ ትጽልየሉ ማለት እዩ። ኩሉ ግዜ እቲ ክትጽሊ ከለኻሲ ነቲ ዘይረአ ኣምላኽ ኢኻ ብእምነት ትጽሊ ዘለኻ። ሕጂ ንሱ ክሳብ ዝኾነ ኣብ ቤተክርስትያን ምእካብ ገለ ብዙሕ ኣገዳሲ ኣይኮነን ማለት እዩ። ብፍላይ ምስ ዘለናዮ ግዜ እቲ ግዜ ተጠንቀቕ፣ ነቲ ሕማም ኣብ እኩብ ዘይኮንካ ክትስዕሮ ዘለካ ብዝተኻእለ ተጠንቂቕካ እቲ ዝህቡኻ መምርሒ እንዳ ተጠቐምካ ኢኻ ክትስዕሮ ዘለካ ማለት እዩ። ሕጂ እዚ ሕማም እዚ ከምቲኦም ዝሓለፉ ከም ዝገለጽክዎ ካንሰር ድዮም፣ ኢንፍሉንዛ፣ ኢቦላ፣ ገለ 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 ኩሎም ልክዕ ከምኦም እዩ። ካብኦም ወላ ሓንቲ ፍልልይ የብሉን። እቲኦም ናይ ሰብ ጥዕና ክኢላታት ዶክተራት ድዮም ገለ መለ ከኣኒ ብዓለም ደረጃ መድሃኒት ኣብ ምርካብ ላዕልን ታሕትን ይብሉ ኣለዉ። ኣብ ዝሓጸረ ግዜ መድሃኒቱ ክረኽብሉ ምዃኖም ከኣኒ ሹር እየ ማለት እዩ። ኩሉ ግዜ ቅዱም ኣይትኹን እዩ ማለት እዩ። ኩሉ ግዜ ቅዱም ክትከውን የብልካን። በቲ ሕማም ቀልጢፍካ ተጠቒዕካ ናብ ሓደጋ እንተወዲቕካ እቲ ዝኸፍአ እዩ ማለት እዩ። ንስኻ ግን ብትኽክል እቲ ዝህቡኻ ሓበሬታ ብግቡእ ተጠቒምካ ብግቡእ እንተኸድካ እቲ መድሃኒት ምስ ተረኽበ ነጻ ሰብ ኢኻ ማለት እዩ። ንስኻ ንነብስኻ ውሒስካ ንኻልኦት ንኽተውሕስ ጽቡቕ ነገር እዩ ማለት እዩ። እዚ ምጥንቃቕ ዝመስልዎ የለን ማለት እዩ። እቲ ምጽላይ ጸሊ ብደስ ዝበለካ በቲ ሃይማኖትካ በቲ ናትካ ስታይ ጸሊ፣ ግን እቲ ምእካብ እቲ ገለ ዝበሃል ክነወግዶ ብጣዕሚ ጽቡቕ ነገር እዩ። ካብ ኩሉ እዚ ሕማም እዚ ኣባና ታርጌት ዝገበረ እዩ ማለት እዩ። ምስቲ ባህልና ምስቲ ናህና ሰላምታ ድዩ ንሰዓዓሞ ካልእ ማልእ ኩሉ እቲ ባህልና ነዚ ሕማም እዚ ኣዝዩ ኣዝዩ ተጠቃዕቲ ንክንከውን ይገብረና ማለት እዩ። ሕጂ እቲ ናህና ኣተሓሳስባ ክንቅይሮ ጽቡቕ ነገር እዩ ማለት እዩ። ኣምላኽ ዝሰደደልና እዩ ገለ እዩ ከምዚ ከምዚ ኢልና ካብ ነስተማስል ከም ኖርማል ሕማም ተቐቢልና እቲ ክንገብሮ ዘለና ጥራይ ክንገብር ክንጥንቀቕ ተመራጺ ኮይኑ ስምዓኒ ንዓይ ማለት እዩ። ሕጂ ኣብዚ ሕማም እዚ እቶም ቀንዲ ተጠቃዕቲ ኢሎም ኣቐሚጦም ዘለዉ እዚኦም ወርልድ ሄልዝ ኦርጋናይዜሽን ዝበሃሉ ማለት እዩ። ናይ ዓለም ጥዕና ዝከታተሉ ዘለዉ ናይ ኩለን ሃገራት ኣበይ ሕሙማት ኣለዉ ኣበይ ስታይ ዝገብሩ ዘለዉ ብዙሓት ናይዚ ሕማም እዚ ብቐጥታ ክጥቅዑ ዝኽእሉ ኢሎም ኣቐሚጦም ኣለዉ። እዚኦም ከዓኒ ሪስክ ግሩፕ ኢሎሞም ኣለዉ። እዚኦም ሕጂ ዝኾነ ሰብ ሽኮርያ ዘለዎ፣ ዲያቤቲክ ዘለዎ፣ ናይ ሳምቡእ ጸገም ዘለዎ፣ ናይ ምስትንፋስ ጸገም ዘለዎ፣ እዚኦም እቶም ቀንዲ በዚ ሕማም ተጠቃዕቲ ሰባት ኢሎም ኣቐሚጦሞም ኣለዉ ማለት እዩ። ሕጂ ሓደ መንእሰይ ከምዚ ወላ ሓንቲ ዘይብሉ ወይ ንእሽቶ ህፃን ገለ እንተኾይኑ እንታይ እዩ እቲ ሕማም ክሕዞ ይኽእል እዩ። ከም ሰዓል ገለ ኣምሲሉ ረስኒ ገለታት ገይሩ ከዓኒ ክሳብ ክልተ ሰሙን ድዩ ሰለስተ ሰሙን ጸኒሑ ብነብሱ ብድሕሪኡ ካብ ኣካላቱ ክጠፍእ ይኽእል እዩ ማለት እዩ። ከምኡ ዝሓወዩ ብዙሓት መንእሰያት ኣለዉ። ብሽወደን ዝተዛረቡ ከምኡ ብዙሓት ኣለዉ ማለት እዩ። እቲ ሕማም ሲ ዝኾነ ናትካ ተወሳኺ ሕማማት፣ ዓበይቲ ሕማማት እንተዘይጸኒሑካስ ንግዚኡ ሒዙ ክገድፈካ ክእል እዩ ማለት እዩ። ከምዚ ሰዓል ገለ ኣምሲሉ ማለት እዩ። ሕጂ ብሰንኪ እዚ ሕማም፣ ብሰንኪ እዚ ኮሮና ቫይረስ ብዙሕ ብዙሕ ህዝቢ ዓለም ካብ ስራሕ ተሰናኺሉ ኣብ ገዝኡ ደው ኢሉ ኣሎ ማለት እዩ። ክንደይ ሚልዮናት ህዝቢ ናይ ዓለም ደው ኢሉ ኣሎ። ብዙሕ ካምፓኒታት ደው ኢለን ኣለዋ። ብዙሕ ነገራት ተዓጽዩ ኣሎ ማለት እዩ። ሕጂ እዚ ኣብ ቁጠባ፣ ኣብ ኢኮኖሚ እቲ ዝዓበየ ጸገም እዩ ማለት እዩ። ብዓለም ደረጃ ክንሪኦ እንተኾይንና ኣዝዩ ከቢድ ነገር እዩ ማለት እዩ። ከም ውልቃውያን ክንሪኦ ከለና እዚ ግን ሕጂ ንሕና ካብ ትምህርቲ ድዩ ካብ ስራሕ ደው ኢልና እንተሃሊና ነዚ ግዜ እዚ ብዝተኻእለ ክንጥቀመሉ ጥራይ እዩ ዘለና። ንሕና ሲ ካብ ኣፍሪቃ መጺና ኣብዚ ንነብር ዘለና እቶም ዝተሓትናን እቶም ዝደኸምና ሕብረተሰብ ኢና። ሕጂ ናብ ሓደ ንሕና ንደልዮ ሞያ ዲና ክንመሃር ወይ ዝኾነ ማኪና ዲና ክንመሃር ወይ መጽሓፍቲ ካልእ ክነንብብ፣ ናብ ረብሓና ክንጥቀመሉ እቲ ግዜስ ብጣዕሚ ተመራጺ እዩ ማለት እዩ። ኣብ ዘለናዮ ዲጂታል ዓለም ኩሉ እቲ ኢንተርነት ድዩ እቲ ኮምፒውተር ገለ ኩሉ ኣብ ገዛና ኣሎ። ብዝተኻእለ ኣብ ክንዲ ነስቆርቁር ንጭነቕ ገለ፣ በቃ ነቲ ዘሎ ግዜ ኣሜን ኢልና ተቐቢልና ክንጥቀመሉን ናብ ረብሓና ክንቅይሮን ክንመሃረሉን ጥራይ እዩ ዘለና። እዚ መድሃኒት ክርከቦ እዩ ማለት እዩ። ውዒሉ ሓዲሩ ከምቲኦም ዝሓለፉ ሕማማት እዩ። ነቲ ብድሕሪ እዚ ሕማም እዚ መድሃኒት ምስ ተረኸቦ ዘሎ ግዜ ንዕኡ ከመይ ጌርና ክንሰርሕ ከም ዘለና፣ ከመይ ጌርና ድሉዋት ኮይንና ከም ንጸንሕ ነብስና ክንምህር ኣለና፣ ነብስና ከነዕቢ ኣለና ማለት እዩ። እዚ እቲ ዝከኣለና ክንገብር ኣለና እምበር ክንርበሽ የብልናን በዚ ሕማም እዚ ማለት እዩ። ሕጂ ኣብ ሽወደን ብሰንኪ እዚ ሕማም ሽወደን ከባቢ 1400 ተጠቒዖም ኣለዉ ኣብ ሽወደን፣ 11 ሰባት ከኣኒ መይቶም ኣለዉ ማለት እዩ። ሕጂ ሽወደን ብሙሉኣ ዶባታ ዓጽያቶ ኣላ፣ እዚ ናይ ኣየርፖርት ገለ ኩሉ ዓጽያቶ ኣላ። ቤት ትምህርቲ ከኣኒ ኩሉ ዓጽያቶ ኣላ ማለት እዩ። ብዘይካ እዚ ናይ ቋልዑ ናይ ዳጊስ መውዓሎ ህጻናት ገለ፣ እቲ ካልእ፣ ኮንቮክስ፣ ጂምናሲም፣ ዩኒቨርሲቲ ገለ ዓጽያቶ ኣላ። ሕጂ ግን፣ ሳላ እቲ ቴክኖሎጂ፣ ሳላ እቲ በጺሖሞ ዘለዉ ምዕባለታት፣ እዚኦም፣ ጸዓዱ፣ ንኹሉ ዳርጋ ኮንትሮል ገይሮም ኣለዉ ማለት እዩ። እዚ ሕማም እዚ ከኣኒ ብዙሕ ከሸግሮም ኣይክእልን እዩ ንሓጺር ግዜ እዩ እምበር። ሕጂ እዚ፣ ናይ ትምህርቲ ጉዳይ ኣብዚ ኮንቮክስ፣ እዚ ጂምናሲየም፣ ዩኒቨርሲቲ ብዲስታንስ ገይሮሞ ማለት እዩ። ሕጂ ንባዕለይ ኣነ ኣብ ኮንቮክስ እየ ዝመሃር። ሕጂ እቲ ናይ ኮንቮክስ ግሩንድስኮላን ማለት እዩ። ንዕኡ፣ ብዲስታንስ ገይሮሞ ማለት እዩ። ንስኻ ኮምፒውተርካ ጌርካ ኣብ ገዛኻ ትጽንዕ፣ መምህርካ ከኣኒ በቲ ኢንተርነት ብዲስታንስ እቲ ዘሎ ሕቶታት ይሰደልካ፣ ብኢንተርነት እንዳተመሃርካ ትቕጽል ማለት እዩ፣ ብገዛኻ ኾንካ። ካብቲ ምስ ሰብ ምርኻብ፣ ምስቲኦም ተምሃሮ ኣብቲ ቤት ትምህርቲ ድዩ ገለ ትእለ ማለት እዩ። ነቲ ሕማም መድሃኒቱ ክሳብ ዝርከብ ንስኻ ኣብ ውሑስ ቦታ ኮንካ ትምህርትኻ ትመሃር ማለት እዩ። ሕጂ ሳላ እቲ ቴክኖሎጂ፣ ሳላ እቲ በጺሖሞ ዘለዉ፣ ኮንቮክስ፣ ጂምናሲየም፣ እዞም ዩኒቨርሲቲ ብዲስታንስ ንመሃር ኣለና ኣብ ሽወደን ማለት እዩ። ሕጂ እዚኦም ዓዲ፣ ኣብ ብጣዕሚ ጽቡቕ ምዕባለ እዮም በጺሖም ዘለዉ ማለት እዩ። ሕጂ እዚኦም ወላ ሓንቲ ጸገም የብሎምን፣ ንሓጺር ግዜ እምበር እቲ መድሃኒት ኣብ ሓጺር ግዜ ክረኽብዎ ምዃኖም ጥርጥር የብለይን ማለት እዩ። ንሕና ግን ከም ሕብረተሰብ ብጣዕሚ፣ ብጣዕሚ ኢና ነስግእ ማለት እዩ። ኣብዚ ግዜ እዚ ኣዚና፣ ኣዚና ክንጥንቀቐሉ ዘለና ግዜ እዩ ማለት እዩ። ሕጂ እዚ መርዓታት ድዩ፣ ዓመት ቆልዓ ድዩ፣ ጥምቀት ድዩ፣ ካልእ ካልእ ኮንሰርት፣ ዓበይቲ ውራያት እዚኦም ንግዚኡ ክነወንዝፎም ኣዝዩ ተመራጺ ማለት እዩ። ንዝተወሰነ ግዜ እዚኦም ክንገድፎም ኣለና። ብዝተኻእለ ውሕስነት ናይ ነብስናን ናይ ከባቢናን ክንሕሉ ሓላፍነት ናህና እዩ ማለት እዩ። እዚ ብጣዕሚ ኣገዳሲ እዩ። እዚ ሕማም፣ እመኑኒ፣ መድሃኒት ኣብ ሓጺር ግዜ ክርከቦ እዩ። ከምዚ ንሪኦ ዘለና ኩሉ ግዜ፣ ኣብ ጀርመን፣ ከምኡ ናቱ ቫክሲኔሽን ረኺቦም ኣለዉ። ኣብ እስራኤል ከምኡ፣ ክንፍትኖ ኢና ኣብ ሓጺር ግዜ ይብሉ ኣለዉ። ኣብ ኣመሪካ ከኣኒ ከምኡ ማለት እዩ። እቲ ክታበት፣ ጀሚሮም ኣለዉ ድሮ ማለት እዩ። ሕጂ ሲ በቲ በቲ ኢሎም፣ ይጽዕሩ እዮም ዘለዉ እቶም ክኢላታት ሰብ ሞያ። ንሕና እቲ ዝከኣለና ጥራይ ንግበር። ደጊመ ደጋጊመ እዚአ ዝብለኩም፣ ካብ ኩሉ ንሕና ከም ሕብረተሰብ እዚ ሕማም እዚ፣ ኣዝዩ ሓደገኛ ስለ ዝኾነ፣ ኣዝዩ ከጥቅዓና ስለ ዝኽእል ንሕና ኣዚና ክንጥንቀቕ ኣለና። በቲ ውሑስ ኣገባብ ከኣኒ እቲ ናይ ጸሎት ድዩ፣ ናይ ምህለላ፣ ናይ ካልእ ካልእ፣ ክንገብሮ ከኣኒ ተመራጺ እዩ ማለት እዩ። ብዝያዳ ንሕና ፈሊጥና ነቲ መልእኽትታት ክንተግብሮን ነቲኦም ኣብ ሃገርና ዘለዉ ድዮም ኣብ ኢትዮጵያ ኣብ ካልእ ዘለዉ ኣሕዋትና ከኣኒ ግቡእ ሓበሬታ ክነመሓላልፈሎም ክንነግሮም ተመራጺ ማለት እዩ። ምዕቡላት ሃገራት ነዚ ሕማም እዚ ኮንትሮል ንክገብርዎስ ነዊሕ ግዜ ኣይክወስደሎምን እዩ ማለት እዩ። እቲ ኢንፎርሜሽን ኣብ ሰዓቱ ስለ ዝመሓላለፍ፣ ኩሉ ሜድያታት ከኣ ስለ ዘለዎም፣ በቃ ኣብ ሓጺር ግዜ፣ ፍታሕ ንኸምጽሉ ብጣዕሚ፣ ብዙሕ ዕድላት፣ ብዙሕ ተስፋታት ኣሎ ማለት እዩ። እቲ ቀንዲ ነገር ግን ናይ ዘፍርሓካ ኣብዚ ተዛራቢ ትግርኛ ድዩ ወይ ሓበሻ ኣፍሪቃ ዝበሃል ብሓፈሽኡ ኣዝዩ፣ ኣዝዩ፣ ሓደገኛ ከይከውን የስግኣካ ማለት እዩ። ከመይ እንተልኩም ንብዚ ሕጂ እቲ ናህና ባህሊ፣ እቲ ናህና ሕብረተሰብ ኣብ ሓደ መኣዲ ዝበልዕ፣ ብሓደ ስታይ ዝገብር፣ ወላ እቲ ናይ ማይ ድዩ ናይ ሳሙና ናይ ገለ እኹል ቀረባት ዘይብሉ ብዙሕ ድኽነት ዘለዎ እዚ ሕጂ ብዙሕ ጸገማት ከጋጥሞ ይኽእል እዩ ይብል ብወገነይ ማለት እዩ። ሕጂ ነዚ ኩሉ ክንብድሆ እንተኾይንና ንሕና ከም ሕብረተሰብ፣ ከም ኤርትራውያን ዲና፣ ከም ሓበሻ፣ ከም ኣፍሪቃውያን፣ ክንነቕሓሉ ጥራይ ኣለና። ናይ ንዓና ከሰጉመና ዝኽእል፣ ህይወት ናይ ቀጻሊ ከውሕሰልና ዝኽእል ክንሓስብ ኣለና እየ ዝብል ማለት እዩ። እምበኣርከስ ክቡራት ኣሕዋት፣ ናይ ሎማዓንቲ ሓሳበይ እዚ ዘቕረብኩልኩም እዩ ነይሩ። እቲ ዘድልየና ሕጂ ነቲ ተዋሂቡ ዘሎ ሓበሬታ፣ ነቲ ተገሊጹ ዘሎ ሓበሬታ ከመይ ጌርና ኣብ ግብሪ ነውዕሎ፣ ከመይ ጌርና ፈሎው ንገብሮ ክንሓስብ ኣለና። ክንፈርሕ የብልናን፣ ክንጥንቀቕ ኣለና። እቲ ግዜ ከኣኒ እዚ ንሪኦ ዘለና ግዜ ገዛኹም ኮፈሉ ገለገለ ዝብሉ ናብ ረብሓና ክንቅይሮ ክንመሃረሉ ኣለና። ሕጂ ከምዚ እንዳበልኩ ናይ ሎማዓንቲ መደበይ ኣብዚ ይውድእ። ዝኾነ ሕቶ ርእይቶ ሃናጺ እንተሃልዩኩም ኣብ ታሕቲ ቀምጡለይ። ብዝተረፈ ንጠንቀቕ፣ እቲ ዘሎ ኢንፎርሜሽን ንጠቐመሉ እየ ዝብል ደጊመ። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰላም ጽንሑ። ቻው ቻው።